قالانتفو تحاكوشي إلتانو عربي تحاكوشي نأملاك سبحات عربي مشواتي كخوني ماتل سليخي بموت رقمات نتيحات عالم كوتل كم غرنا مسفنت المات تحاكوشي بموت نتوعتو يوت نبهي واتقربتو تحاكوشي إلتانو عربي تحاكوشي سبحات عربي يماتنا بحزونة ذبي نهيوات برهان يلبسون يماتك ناقص بحالي كفات سبلا يلقسون እግዚአብሔር አብ ቅዱስ መቅደሱ አሎ ዙፋኑ ካብ ሰማዩ ነቶም ትሑትን ድቁስን መንፈስ ዘለዎም ድማ ቀርበኦም እዩ ጓሂቶም ዝንስሑ ይሰምዕ ናብ ጸሎቶም ካጽን ይብል ስለዚ አሚንና ነብስፋን ጸጉኡ ንቅረብ ኩሉ ኃጢአትናን ዕዳናን ድማ ሓቢርና ከምዚልና ንተአመን ወአምላኽ ከምሳለኻ መሐረኒ ከምታ ዓቢር ረሓይኻ አበሳይ ደምስስ ካብ አበሳያ ጸቢእካ ሕጸበኒ ካብ ኃጢአተይውን አጽርየኒ አነ አበሳይ ይፈልጥ ኣለኹሞ ኃጢአተይ ኩሉ ጊዜ ኣብ ቅድመዩ አነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ ገጽካ ካብ ኃጢአተይ ከውሎ ንብዘሎ አበሳይውን ደምስሶ ወአምላኽ ጽሩይ ልብ ፍጠረለይ ጽኑዕ መንፈስ ከዓ ኣብ ውሽጠይ ሓድስ ካብ ገጽካ ይትደርብየኒ ቅዱስ መንፈስካውን ኣይተግድፈኒ ሓጎስ ምድሓንካ ምለሰለይ ብፈቃደኛ መንፈስውን ደግፈኒ ወጎይታ ሕጂነት ናይ ነፍሶ ከፍሰብ ናይ ሕልና ኑዛዜ ስምዓዮ እምንቶና እዚዩ ስለ ኢየሱስ ክርስቶስ ሕድገት ኃጢአትና ንቅበላሉና አሜን نأخذكم بدلكم تناززكم بتقال كريستوس يسوع أزوج مسرت
بدلكم كم تحدقلكم بسم أبون ودن منفس قدسن حد أملاخ نقرأكم على آمين وزل ألماو أملاخنا نتقويتا خلو فترات كخوني لكا كموتن كتنسن زهاب كاننا مدحين ناس كريستوس نمسقنا كالونا نابتزل ألماو هيوت بؤو مقتاو سلزرخبنا كبرن مسقانا عبيتنا أخيخون آمين لبخم نابق زي أبيهرا لعلو نايلوميك في المصحف قدوس كأ سمعو نايلوميك في المصحف قدوسنا أم مزمور داويت 8 كاب شوعة عسر شعات إيو وأملاخ سراويت ملسنا كندحن دما قزكا أبرحلنا قندو ويني كاب قبسي أوصاكا أهزاب سوغيكاس تخلكايا أبك أدميئة بوتا أدالو خالا سور سددت مدريون ملأت أخران بسئلالا تخدنو جانافرا دما كم سحدتات أملاخ نبرو جانافرا كسع بحري ولدوتاتا كسع اتيربا زرقحت كلهم حالفتي مقدي كنت بواس سلمنتاي حاصورا زفرسكاس ناي دور مفلس يفلسا انسسا مرورون يغوسيوا اللو و أملاخ سراويت تملس كاب سماي أنقل كيلكا رئة إنه خاء نزا وينن نزا يمانيتخا زتخلتا أمن نتي نأخا إلكا زصنعكا إيو جنافرن بصحيوم بحوي نديدا تبتكت بتجسات قصكا يتقفقو اللوم إدكا أب لعلي إتي ناي يمانيتخا سبأي أب لعلي إتي نأخا إلكا زصنعكا إيو ودسب تخن شعو خابخا أي كن رحقن إنا هيوت حبنا بسمكاون كن مهلل إنا ووغزي أبيهر أملاخ سراويت ملسنا كندحن دما قزكا أبرحلنا زيك قال اغزي أبيهر إيو حجي حابيرنا امنتنا خمزيلنا بحبار نتأمن نحنا خلو بزخيل اغزي أبيهر أبو فتقار سماين مدرنا أمن اللونا نحنا بحادو دوغويتانا يس كريستوس بمنفس قدوس تتأنسي كان مريم دنقل تولده بزبن بانتيوس بيلاطوس حسر مكرات سقبه اتسقله زموته تقبره نابسي أول زورده بسال سيت معالتي كم موتاز تنسئه
ናብ ሰማይ ዝዓረገ ኣብ የማንቱ ኩሉ ዝኽእል እግዚኣብሔር ኣቦ ድማ ኮፍ ዝበለ ካብኡ ከዓ ንህያዋንን ንሙታትን ክፈርድ ዝምለስ ንኣምን ኣሎና ንሕና ብመንፈስ ቅዱስ ብሓንቲ ቅድስቲ ናይ ሃዋርያት ቤተ ክርስቲያን ብሕብረት ቅዱሳን ብሕድገት ሓጢአት ብትንሣኤ ሙታት ብህይወት ዘለዓለም ንኣምን ኣሎና ኣሜን نأملاخ أمسكنو نفس وكف يسكتنو هيوت زلو كله يزمر نخبرتو التكبر بإيدو عبي مستنكر ايو كبرتو تقاهدو يرأف عالمو بفتات نمخبارو اتدالخم كونو أتم محبر زمرو نفقرو تأمنو حتى هيوت سلوكا فطرت جمان قويتا أخبرني يهوى ودسو هاليلويا نصلي ቅዱስ ሰማያዊ እግዚአብሔር አምላኽና ኩሉ ግዜ ምሳና ስለ ዝኾንካ ተመስገን በዛ መዓልቲ እዚኣውን ምሳና ስለ ዘለኻ እናመስገና ሓቢርና ሆሳዕና ክንብል ባዕልኻ ብመንፈስካ ደግፈና ስምዓና ስለቲ ክቡር ስምካ ኣሜን ኣብ ናይ ሎ መዓልቲ ክፍሊ መልእኽትና እምበኣረ ኣብ ወንጌል ማርቆስ ምዕራፍ 11 ካብ ፍቕዲ 1 ክሳዕ 14 ዘሎ ብስም ጎይታና ኢየሱስ ክርስቶስ ከምዚ ኢለ እንብቦ ናብ ኢየሩሳሌም ናብ ቤት ፋጌ ናብ ቢታንያ ኣብ ጥቓ ደብረ ዘይት ምስ ቀረቡ ድማ ካብ ደቂ መዛሙርቱ ክልተ ለኣኸ በሎም እውን ኣብ መንፅርኩም ናብ ዘላ ዓዲ ኺዱ ናብ ኣኽተኣትዉ ከለኹም ብኡ ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም ፈትሕኩም ከዓ ኣምጽኡለይ ገለ ሰብ ከመይከ እዚ ትገብሩ ኣለኹም እንተበለኩም ጎይታ ይደልዮ ኣሎ ኢልኩም ንገርዎ ንሱ ከዓ ብኡ ነጀው ክሰዶ እዩ ከዱ ነቲ ጻዕብ ድማ ኣብ ደገ ኣብ ጥቓ መገዲ ተኣሲሩ ረኸብዎ ፈትሕዎ እውን ካብቶም ኣብኡ ደው ኢሎም ዘለዉ ሓያሎ ከዓ ኣቱም ጻዕብ እትፈትሑ እንታይ ትገብሩ ኣለኹም በልዎም ከምታ ኢየሱስ ዝበሎም በልዎም ንሳቶም ከዓ ሓደግዎም ነቲ ጻዕብ ከዓ ናብ ኢየሱስ ወሰድዎ ክዳውንቶም ጠየቕዎ ንሱ ከዓ ኣብኡ ተወጥሐ ብዙሓት ድማ ኣብቲ መገዲ ክዳውንቶም ኣንጸፉ ካልኦት ከዓ ካብ ኣእማም ጨጨንፈሩ ሰሊዖም ነስነሱ ቀቅድሚኡ ዝኸዱን ደድሕሪኡ ዝስዕቡን ከዓ ዓው ኢሎም ሆሳዕና ብስም እግዚአብሔር ዝመጽእ ብሩኽ እዩ እታ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ ሆሳዕና ኣብ ኣርያም በሉ ኢየሱስ ኣብ ኢየሩሳሌም ናብ ቤት መቕደስ ኣተወ ንኹሉ ግልጽ ኢሉ ምስ ጠመቶ መሲዩ ነበረ እሞ ምስቶም 12 ናብ ቢታንያ ወፀ ንጽባሓይቱ ድማ ካብ ቢታንያ ክወፁ ከለዉ ጠመ ብርሑቕ ከዓ ቆሳል በለስ ረአየ ምናልባሽ ገለ እንተረኸበላ ኺርኤ ከዓ ናብኣ ኸደ ናብኣ መጺኡ ከዓ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን መሊሱ ድማ ካባኺ ሓደ እኳ ንዘለዓለም ፍረ ኣይብላዕ በላ ደቂ መዛሙርቱ እውን ሰምዕዎ እግዚአብሔር ኣምላኽና ንስኻ ንቓልካ ብመንፈስካ ጌርካ መሃረና ብስም ኢየሱስ ክርስቶስ
آمين. إذن أيلو معلتي كفلي ملأختنا خسأنا زبل أرستي اللوه خسأنا خنبل كلنا مبار مسوء التحاحيزنا خانتاي كنبل يسوس نجوس إيو إزي نايلو معلتي خفلي من الباش نزنا نايلو مخفلنا كل زين مبوينا جن أقدموا بإግዚአብሔር أبونا زتمدبه مخا ጎይታና ኢየሱስ ክርስቶስ ንዑ ተኣዚዙ ዝገብሮ ዘሎ ኣብ ግብሪ ዝውዕል ዘሎ ነገር እዩ ሆሳዕና ማለት ኣድሕነና ኾታ ማለት እዩ ካብ ዘለናዮ መሓረና ኾታ ኣውፅኣና ኾታ ዝብል እቲ ንሳቶም ዘይክእልዎ ንሱ ግና ዝኽእሎ ካብ ሰማይ መፂኡ ናብ ምድሪ ነቶም ኣብ ምድሪ ዘለዉ ዘይክእሉ ዝገብሮ ምድሓን ቶም ሰባት ከዓ ብትንቢት ዝተነግረሎም ኣድሕነና ይብሉ እዚ ክብሉ ከለዉ ነቲ ንጉስ እዮም ከምኡ ዝብሉ ዘለዉ ንጉስ ኢልና ጥራየ ኣብ ኣድጊ ተወጢሑ ክኸይድ ከሎ ከመይ ዝኣመሰለ ንጉስ ይመታን ከይንብል ናይ እግዚኣብሔር ምስጢር ኣለዎ ናይ ነዊሕ ግዜ መደብ ናይ እግዚኣብሔር እዚ ስለዚ ተመሊስና ኣብ ብሉይ ኪዳን ብዛዕባ እዚ ሆሳዕና ኢሎም ንዕኡ ዝልምንዎ ዝእውጅዎን ዘኽብርዎን ዘለዉ ከም ንጉስ እግዚኣብሔር ኣምላኽ ኣቐዲሙ ከመይ ዝኣመሰለ ትንቢት ይነግሮም ከም ዝነበረ ክንርኢ ኢና ክንመሃር ኢና እምበኣር መልስ ኢልና ኣብ ኦሪት ዘፍጥረት ምዕራፍ 49 ክንከይድ ኢና እዚ ምናልባሽ ኣሽሓት ዓመታት ልዕሊ 1000 ዓመት ኣብ ያዕቆብ ኣብ ግብፂ ኣብ ዝነበረሉ ብ1800 ቅድሚ ልደተ ክርስቶስ ኣቢሉ ያዕቆብ ንደቁ ኣብ መወዳእታ ክምርቆም ከሎ በብሓደ መሪቕዎም እዩ ስለዚ ነቶም ደቁ ክምርቆም ከሎ ነቲ ዓብ ወዱ ኣብዚ እንታይ ይብለና ንኩሎም ደቁ ኣኪቡ ሮቤል ነቲ በኽሪ ወዱ ማለት እዩ ብልጫ ኣይትወስድኒ ኢኻ ይብሎ ብዝገበሮ ገበን ስለ ዝበደለ ተቐዳማይ በኽሪ ወዱ ማለት እዩ ኣብ ዓራት ኣቦኡ ስለ ዝደየበ ብዝገበሮ ሓጢኣት ንዕኡ እቲ ግቡእ ብኽርናኡ ባዕሉ ኣፍሪስዎ ማለት እዩ ኣይተቐበለን ይቕፅል እቶም ክልተ ድሕሪ ሮቤል እተወርዱ ድማ ስምዖንን ለዊን እዮም ንዓኣቶም ከዓ እንታይ ይብሎም ስምዖንን ለዊን ኣሕዋት እዮም ኣስያፍ ኣፅዋር ዓመፃ እዩ ኣፅዋሮም ብቁጥዖኦም ሰብኡት ቀተሉ ብኽሮኦም ድማ ረኾዳ ኣብ ዕርቆ ሪፆም እዮም እሞ ነፍሰይ ናብ ምኽሮም ኣይትእቶ ክብረተይ ከዓ ኣብ ኣኼብኦም ኣይትሕበር እዚኣቶም ክልተ ኣሕዋት እዚኣቶም ሓብቶም ምስ ተዘረፈት እቶም ሰባት መውስቦም ምሳኹም ደሊና ስለ ዝበልዎም ንሳቶም ከዓ እምበኣር ግዝረት ግበሩ ኩልኹም እሞ ብምሉእ ዓሌትኩም ሽዑ ምሳኻትኩም ክንዋሰብ ዋልና ከዓ ሓብትና ክንህበኩም ኢሎሞም ሕራ ኢሎም እቶም ሰባት ምስ ተገዝሩ ተቐዳመይቲ መዓልቲ ዘይኮነት ተኻልኣይቲ መዓልቲ እውን ዘይኮነት እቲ ቁስሊ ኣፀቢቖም ምስ ቆስለ ኣብ ሳልሳይ መዓልቲ ሴፍ ብስሕልስ ሴፍ ኣትዮም ንኩሎም ወዲኦሞም እዮም በዚ ያዕቆብ ጉህዩ ነይሩ ምስ ያዕቆብ ኣይተላዘቡን ምስ እግዚኣብሔር ኣይተላዘቡን በዚ ምክንያት እዚ እዩ እምበኣር ንሱ ኩራኦም ብርቱዕ እዩ ነድሮም ከዓ ጨካን ነበረ ርጉም ከዓ ይኹን ነቲ ንሶም ዝገበርዎ ሲ ርጉም ይኹን ኢሉ ረጊምዎም ንዓኣቶም ረጊምዎ ነቲ ግብሮም ስለዚ ንዓኣቶምን ተራ ኣይሃቦምን እምበኣር ነዞም ሰለስተ እዚ ምረቓ እዚ ኣይሃቦምን ንመን እንዳሃበሎ ኣብ ራብዓይ ንይሁዳ እቲ ምረቓ ክህቦ ከሎ ይሁዳ እንታይ ይብል ኣታ ይሁዳ ኣሕዋትካ ከመስግኑኻ እዮም ኢትካ ኣብ ክሳድ ፀላእትኻ ትከውን እያ ደቂ ኣቦኻ ክሰግዱልካ እዮም ይሁዳ ይብል ሽዑ ሸደን ኣንበሳ እዩ ወደይ ካብ ምርኮ ደየብካ ከም ኣንበሳ ተኸርሚዩ ደቀሰ ከም ኣንስተይቲ ኣንበሳ እኳ ደኣ መን የተንስኦ ከም ኣንበሳ ይሱ ይሁዳ ንሱ ከዓ ከም ኣንበሳ ኮይኑ ኢዱ
عبيد صلاة خوني أحوات كها كسجدوا الكايم يهودا خبل كله هاب علت يهودا زوج مالتي حجي نسخة من بسا خمان ستيت بسا بتقلو أقدر تخرج مخوف بال من كقربه من كتنسو يدل دلو أنا ستيتي بسا تبهريات أخو مسلز خونيو سئلاوي أزراربا يعقوب أبزي زهب زلو شعوخ ساعز مس يهودا بتري كاب يهودا بتري زنجي جزا خير كاب مأكل عقارو أي زنبلن هزبتات يئززو بقار يمر الله يهودا كاب أزوات كأخلو جزء كم أنبسا كم شدن أنبسا قال أوتك إززو نقسلنا كله كم خانو أقدمو يمر الله كاب عليتو قدام بهاجرنا أنبسا زئمنا قدي يهودا زبل صحف نرئنيرنا نعشتو خلنا بزحنا هنا ترجموا أي فلتنا يعني قنا تترجموا إزيو كاب يهودا إتي أنبسا خوص إتي نجوس خوص كم زخونة كاب أبو يعقوب زتقبلوا من رأيه أسئلنا أنتر أناون أب تنبيت زكرياس معراف تشعتن تنبمنا فقد تشعته تنبيت زكرياس معراف تشعته فقد تشعته انتهيبل أتي قوال صيون أزيخي تحقسي أتي قوال يرسالم إلى البلي نقوسكي صادق تحوت مدحاني أب أدقي تسعينو أب صعب أدقي تسعينو نباخي يمتص الله يبلزون زون كاتسيلو شدش ميت عامة أبيلو قدم بويتانا يسوع كريستوس مولادو زتنبه تنبيت بنبي زكرياس نزا معلتي ناي هوسانا إيو زيتن بزي تنجيرو كاتسيلنا حنتي ون أب مزمور داويد مبل 118 مزمور أفقدي أسرع حموشتن انت رأنا و إجزابير أدحن كوتا خساءنا مالت أدحن كوتا مالتي ترجمو سلزي بجزء نبي داوود دما قدمي شح أمد قدمي قويتانا يسوع كريستوس مولادو مالتي إذا تنبي زين الجر و إجزابير خساءنا أدحن كوتا و إجزابير أسلتن كوتا أتجبره إتي بسم إجزابير زمتس بروح إيو كبيت إجزابير نبارككم اللونا بأرز تنبي زون نبي داوود زمرو مزمور زتنبيو تنبيت أقدمو إجزابير المدويو أب أوريزا فترات أنبيبنا قصلنا أبتم بسكريات أنبيبنا حجون أب مزمور داوود كان بلصن هنا إجزابير زمدبو أقدمو أب نبيات غيرو زتزارو إتنقوس زمتص كاب سماي بروح كم زخونه كاب عليت داوود كاب يهودا خم زمتص يزغلص لنا زلو أب قويتانا يسوع كريستوس كولت كلون أما بلع مالي تولدو لك جن شعوه يترفه نقوس ينيرو نقوس مخانو من فليتوه توم زي آمنوا مو آمنون يوم ست أبد كاب مبرع أمسيوم نقوس ناي أيهود آبي يزولد إلهم حتيتهم آب بيتلهم ناي يهودا نسول ووم كا أبو خيدهم نتي قصة برخت هيبو مو نمن نتي نقوس ناي أيهود نقوس مخانو نساتهم فليتهم عليت أبراهام أيكونون إسرائيلاويان أيكونون إجزابير زغلوص إيغنازي نعاتهم كأجلس لهم إتهصان بارتايو إتي أم مبلع مال تولده إتي بحسران زتولده إتي سفر زسانه نسو نقوسيو إجزابير مستئيريو نتوم تحتاتن
ዝእዘዝዎን ይገልጸሎም እዩ ፈሊጦም ከዓ ካብ ርሑቕ እኳ ደኣ መፂኦም ሰብ ጥበብ ገጸ በረኸት ከዓ ሂቦሞ ንጉስ ሄሮዶስ ምስ ሰምዐ እንታይ ኢሉ ነቶም ኩሎም ዓበይቲ ኣኪብዎም ነቶም ፈላጣት ካህናት ሊቃውንቲ ኣበይ ዝውለድ ንጉስ ይሁዳ ምስ በሎም ንሳቶም ከዓ በቲ ትምህርቶም በቲ ፍልጠቶም በቲ ቅድሚት ቅድም ትንቢት ዝንገር ዝነበረ ኣብ ቤትልሄም ናይ ይሁዳ በልዎ ንሱ ከዓ ነቶም ሰብ ጥበብ ኪዱ በሉ ስገድሉ ኣጸቢቕኩም መርምሩ ከዓ ይብሎም ጥራይ ሰጊድኩምሉ ምፁእ ኣይበለን ብዛዕባኡ ኣጸቢቕኩም መርምሩ ብዛዕባ እቲ ዝውለድ ንጉስ ኣነ ድማ ከይደ ሰግደሉ እየ ንሱ ከምዚ ክብል ከሎ እቲ ዝዛረቦ ዘሎን ዝሓስቦ ዘሎን በበይንዩ ንጉስ ካብ ኮነ ንግስነተይ ክወስድ እዩ ንጉስ ካብ ተወልደ ክወርሰኒ እዩ ዝብል ስስዐ ብስጋዊ ኣተሓሳስባ ዝሓስብ እቶም ካብ ርሑቕ ዝመፁ መን ምዃኑ ኣለልዮም ህያብ ክህብዎ ከለዉ ንሱ ግና ልቡ ኣትሪሩ ክቐትሎ ስለ ዝደለየ እዩ ክልተ ልቢ መሓዝ ኣዝዩ ክፉእ እዩ መሳርሒ ናይ ሰይጣን እዩ ምሕሳው ሓስዮኹም ክብሎም ከሎ ናይ ሰይጣን መሳርሒ ዝኸውን ዘሎ ምክንያቱ ሰይጣን ኣቦ ሓሶት እዩ ካብ ከምዚ ዝተረና ኣሕዋተይ ክልተ ልቢ ኣይንሓዝ እግዚኣብሔር ኣይፈትዎን እዩ እግዚኣብሔር ነቶም ገርህታት ልቢ ንዓቶም እዩ ዝፈቱ ንዕኦም ከዓ ገልጸሎም ሓቂ ዝዛረቡ ኣምሰሉ ዘይዛረቡ እግዚአብሔር ነዞም ሰባት እዚኦም ነዞም ሰብ ጥበብ እዚኣቶም ጥበብ ስለ ዝሃቦም ናብ ሄሮዶስ ኣይተመልሱን ብካልእ መንገዲ ገይሮም ከይዶም ዝኾነ ኮይኑ እንታይ እዩ ጎይታና ኢየሱስ ክርስቶስ እምበር ንጉስ እዩ ካብ ኣቦ ካብ ላዕሊ ካብ ሰማይ ዝመፀ ንጉስ እዩ ብትንቢት እተነግረሉ ንጉስ እዩ ንህዝቢ እግዚአብሔር ኣምላኽ ዝገልጸሉ ንጉስ እዩ ነቶም ዝርድኦም ነቶም ዝቕበልዎ ነቶም ትሕት ትብሉ ነቶም ቃል ኣምላኽ ዝሰምዑ ንጉስ እዩ ቀደም ንጉስ እዩ ሕጂ ንጉስ እዩ ንዘለዓለም ንጉስ እዩ ንግስንኡ ኸ ኣብ ልቢ ነፍሲ ወከፍ ሰብ ዘሎ እዩ ነቶም ትሕት ኢሎም ዝቕበልዎ ነቶም ከም ሄሮዶስ ዘይኮኑ ነቶም ትዕቢት ዘይብሎም ነቶም ብስጋ ጥራይ ዘይሓስቡ ነቶም ዘይሕስቡ እምበኣር ኣብዚ ናይ ሎም መዓልቲ ክፍልና እንተመልከትና ኣርባዕቲኦም ወንጌላት ብዛዕባ እዚ ሆሳኢና ይፅሕፉ ቁሩብ ጥርንፍ ዝበለ ገይሩ ከዓ ወንጌል ማርቆስ ኣብዚ ይፅሕፈልና ጎይታና ኢየሱስ ክርስቶስ ቅድሚ ናብዚ ምምፅኡ ኣብታ ቅድሚኣ ዘላ ምዕራፍ ኣበይ ነይሩ ኣብ ያሪኮ ነይሩ እቲ ዓይነ ስውር ወይ ዓይነ ስውራት ከዓ ንበርጢሜዎስ ንዕኡ ፈዊስዎ እዩ ሰባት ይፈልጡ ኣለዉ ነዚ ወረ ዝሒዞም ከዓ ይስዕብዎ ኣለዉ ብዝተፈለየ ግና ኣብዚ ግዜ እዚ ቅነ ፋስጋ ስለ ዝኾነ እቲ ፋስጋ ከዓ ዓብ በዓል ናይ ኣይሁዳውያን ስለ ዝኾነ ካብ ግብፂ ዝወፅሉ ኩሉ ግዜ ዘብዕልዎ ካብ ርሑቕን ካብ ቀረባን መፂኦም ከዓ ኣብ የሩሳሌም ዘብዕልዎ ስለ ዝነበሩ ብዙሓት ሰባት መፂኦም ኣለዉ ብዙሓት ዝገሹ ኣለዉ ደቂ ዓዲ ከዓ ነዚ የብዕልዎ ኣለዉ ሓቢሮም የብዕሉ ኣለዉ በዚ ምክንያት እዚ ከዓ ኣብዚ ግዜ እዚ ጎይታና ኢየሱስ ክርስቶስ ናብ ቤት ፋጌ እዚኣ ኩሉ ግዜ ኣብ ጥቓ የሩሳሌም ዘላ ኣብ ጥቓ ቢታንያ ዘለዋ እዚኣተን ቀረባ ዝኾነ ዓድታት እየን ስለዚ ብኡ ክሓልፍ ከሎ ናብ ቤት ፋጌ ናብ ቢታንያ ኣብ ጥቓ ደብረ ዘይቲ ምስ ቀረቡ ኣብቲ ብርኽ ዝበለ ማለት እዩ ኣብ ደብረ ዘይቲ ካብ ደቂ መዛሙርቱ ክልተ ለኣኸ ባር ኣብ ደብረ ዘይቲ በፂሖም ኣብቲ በርኽ በፂሖም ኣለዉ ኪዱ እምበኣር ይብሎም ሽዑ ነቶም ክልተ ደቂ መዛሙርቱ ኣብ መንፅርኩም ዘላ ዓዲ ኺዱ ናብኣ ክትኣትዉ ከለኹም ብኡ ሰብ ዘይተወጥሖ እሱር ፃዕድ ክትረኽቡ ኢኹም ቅድሚ ሕጂ ዘይተወጥሖ ካልኦት ዘይተወጥሕዎ ፃዕድ ኣድጊ
نشتو أدقي زي أخل علو زي كونسي زي أخله جن كرم حجي زي تتأملو سبكا زي توتحو كترخبو إيهم كم إزبل أب تنبي زكرياس شدشتا ميت عامة أقدمو تحقوسي يروسالم إلى البري سيون كبل كله نقولسكي أب صعب أدقي توتحون أباخي يمتسع الله إلو التنبي حجون لك نسيو لتتنبيت يزفتس أمزلو مبارن انتاي بلوم ناب أختا أتخلقهم بوبو زي توتحو أسود صعب كترهو بيهم فاتحكم أمسو لي جلسب كمي إذا تقبر اللهم انت بلوكم ويتا يدليو الله إلكم نقروا ويتا نايس كريستوس نعاتهم كلكم كله كمي لي زوم سبات زياتهم كا فاتحكم أمسو وخبلهم كله مساعتهم دو تزاريبو نيرو ديو وي لإخدو نيريو ويسي إتي عب لبهم أسفير اللهم دي ملكوت سلز غني زي عجل سألناني جن أو خيلو مسكتكم كا فتحكم أمسولي انت حتى تقوم كي قويتا يدليو اللو بلو قويتا نايس كريستوس كل جزين درسون تايزول ودسب إزول ودسب يدليو اللو بلوهم أي بلن حجين تايم بأركوين مقلاس ناي قويتا ناي يسوس كريستوس قويتا خمس خوني نقوس كم نخوني قبل علي خمس خوني يقلص له أبزا سومون زيئة أبزا حانت سومون تراي أبزا وانجيل ماركوس كنبب كلنا زين شدشت معرفات أبزا نعم ودعتا نعم وانجيل ماركوس بزا أبزا حانت سومون يزرب زحيو سلو كلهم وانجيل وانتر أنا حدا سيسو بمولو نايزا حانت سومون ناي حمامات النبلا ذا سومون زيئة حمامات يا ذا سومون زيئة أزياء قدان سيتيا أتوكرو غيرهم لا كلاتهم تومون جلاويان نزا سومون زيئة بزعبها كاب هوسانا كساع تنساء ناي كريستوس ناي حانت سومون نتي حدا سيسو بملو صحفتهم صحيفهم قالو ونجيل ماركوسون نهول خابزي فرقو زعبا غويتانا يسوع كريستوس سقاين موتن تنساءنيو جن كابز عسرت حدا جمير دما نايزا حانت سومون صعوق زغونه ملأختي تصحيفوا لنا قالو غويتانا يسوع كريستوس نبار انتاي يبل نرؤسو غويتا يدليا قالو نمجمريا غزي غويتا يبل حجي اي تزاربو يبل نرو يفلط يغحد كمزول زلو ابز ملأخت زي نرخبو نرؤسو ود سبع يبلن نرؤسو غويتا يلو يغلص قالو بار نسوق أبوبو نجوك صدقيو كدو نتاز عبد ما عبدك أبتقى مجدة تأثيره رغبوه فتحوون كابتم أبو دو إلهم زلو حيالو أتم صعب تفتحو انتهي تقبروا الله بلوهم كم تاي يسوس ولهم نساتهم كا حدقوهم كم تاي يسوس ولهم بلوهم نساتهم كا حدقوهم هذا عبد مرتقى أنت هلو نازي لك مزامرتون قويتانا إسكروسوسي ونايندا سبدا خمي غيرنا هنمس امو انتاي كنبلوم دا انتاي كغير كها زبل حتو احاتتون بتا اغزابير املاح فرحات املاح زلاتهم نغويتانا يسوع كريستوس مسلاخهم تلاقيهم بتي فرحات ناي املاح زلو الناس غويتانا يسوع كريستوس كيززنا خلو نزز دينا كم تانسو زبلنا نغبر دينا ويسي نمخاني ويسي حسابنا نقبر ويسي نتقراطر هدنا وس عين فلطم عين طيقم مخا عدقم አይበሉን ተዓዚዞም ቃል ናይ ጎይታና ኢየሱስ ክርስቶስ ከዓ እሙንን ጻድቕን ስለ ዝኾነ ከምታ ንሱ ዝበሎም ከምኣ ኮይና ጸኒሓቶም ፈትሕዎ ከለዉ እንታይ ትገብሩለኹም ኢሎሞም ጎይታ ይደልየሎ ሓዲጎሞም ሒዞም ከዓ ናበይ መፅዮም ኣብ ጎይታና ኢየሱስ ክርስቶስ መፅዮም በዓር ከምቲ ብትንቢት ተነግረ ንጎይታና ኢየሱስ ክርስቶስ ጠይቂ ገይሮምሉ ክዳውንቶም ኣውፅኦም ኣብቲ ኣድጊ ትስቀል ጠይቂ ገይሮምሉ እቶም ህዝቢ ድማ ኣልዒሎም ሆሳዕና ወዲ ዳዊት ክብሉ ጀሚሮም ትስየ ናይ ምልክት ሓጎስ እዩ
ሆሳዕና ከዓ ኣድሕነና ኾታ ኢሎም ክዝምሩ ጀሚሮም ልክዕ ከምቲ ኣብ መዝሙር ዳዊት ቅድሚ 1000 ዓመት ዝተነገረ ትንቢት ልክዕ ከምቲ ኣብ ግዜ ያዕቆብ 1800 ዓመት ኣቢሉ ብይሁዳ ኣቢሉ ከም ዝመጽእ ንጉስ እዚ ዝተነገረ ከምቲ ኣብ ትንቢት ዘካርያስ ዘንበብናዮ ሎሚ ከዓ እሳቶም ባእርታ ይብለው ኣብ መገዲ ክዳውንቶም ኣንጸፉ ካልኦት ካብ ኣእዋም ጨንፈር ነስኒሶም ወሲዶም ከዓ ሰሊዖም ነስነስሉ እዚ ነቲ ንጉስ ዝግበር ክብረት እዩ እናኸዱ እንታይ ኢሎም ኣው ኢሎም ሆሳዕና ብስም እግዚኣብሔር ዝመጽእ ብሩኽ እዩ እታ ትመጽእ ዘላ መንግስቲ ኣቦና ዳዊት ብርኽቲ እያ ሆሳዕና ኣብ ኣርያም ሆሳዕና ኣብ ላዕሊ እናበሉ ክዝምሩ ጀሚሮም ከምዚ እናበሉ ንየሱስ ይዕጅብዎ ነይሮም እቲ ምልክት እዚ ክንሪኦ ምናልባሽ እቲ ክዳውንቶም ምንጻፍ ናይ ንግስነት ምልክት እዩ ንጉስ ኢሎም እዮም ዝቕበልዎ ዘለዉ ንየሱስ መን ምዃኑ ከም ንጉስ እዮም ባር ዝቕበልዎ ዘለዉ ሕጂ ዝዝምሩሉ ዘለዉ ዘኽብርዎ ዘለዉ ጎይታና ኢየሱስ ክርስቶስ ኣብ ፈረስ ወይ ኣብ ካልእ ተወጥሒ ይኮነን ዝኸይድ ዘሎ ወይ ካልእ ሰራዊት ኣእላፍ ሰራዊት ፀዊዒ ይኮነን ዝኸይድ ዘሎ እንታይ ደኣ እቶም ሓፋሽ እቶም ዓኽዋይ እቶም ቆልዑ እዮም ንዕኡ ከም ንጉስ ዝዝምሩሉ ዘለዉ ንሳቶም የፈሊጦሞ እግዚኣብሔር ኣምላኽ ነቶም ትሑታት እዩ ዝገልጽ ንዕኦም ይገሊጽሎም ዘሎ እግዚኣብሔር ኣቦ ነቶም ፈሪሳውያን ነቶም ጸሓፍቲ ነቶም ካልኦት ኣይኮነን ዝቕበሉ በሎም ይብል ኣብ ወንጌል ማቴዎስ ኣብ ወንጌል ሉቃስ ክንርኢ ከለና እውን ዝብሎ ዘለዉ ዶ ትሰምዖም ኣለኻ ኢሎም ንሳቶም ኣይበርሃሎም ኣይገልጸሉም ኣእምሮኦም ከዓ ተዓጽዩ ዘሎ ብትዕቢት ብስጋዊ ተሓሳስባ ብጥበብ ናይ ርእሶም ከምኡ ከይንኸውን ንጠንቀቕ ኣሕዋተይ ብሓሳብና ዲና ንኸይድ ብስጋና ዲና ንኸይድ ብጥበብናህና ዲና ንኸይድ ብቐል ዓለም ዲና ንነብር ናይ ሓሶት ክርስቲያን ዲና ክንጥንቀቕ ይግባአና እምበኣር ብዛዕባ እዚ ንግስነት እቲ ዝኸፍዐ ንጉስ ኣብ እስራኤል ዝነበረ መን እዩ ኣክዓብ ኣክዓብ ዝሓመቐ ንጉስ እዩ ነይሩ ኣክዓብ ድማ ንመን እትዩ ንኢዛቤል እትዩ ዘይዓልየቱ ንሳ ኸ ጓል ንጉስ ያልሳውን ግን ንጣዖት ዘምልኹ ንሳ ከዓ ንግስቲ ምስ ኮነት መሊኻቶ ንኣክዓብ ኣብ እስራኤል ምስ መፀትከ ነቶም ጣዖት ናታ ቤት መቕደስ ሰሪሓትሎም ነቢያት ናታ ገይራ ግዕዙይ ዝኾነ ህይወት ይነብሩ ነይሮም ነቶም ነቢያት ናይ እግዚኣብሔር ከ ክትቀትሎም ጀሚራ ኣክዓብ ከ ስቂሉ ይርአ ነይሩ ዝኾነ ኮይኑ እግዚኣብሔር ነዚ ነገር እዚ ቁጥዕኡ የውርድ ኣሎ እንታይ ይብል ንኤልሳዕ ገይሩ ንሓደ ነቢይ ኸይዱ ንየሁ ኪድ ኣብ ቀርኒ ጌርካ ዘይቲ ቅብኣዮ እሞ ንዕኡ ንጉስ ኢኻ እግዚኣብሔር ከዓ ንጉስ ክትከውን ቀቢኡ ካሎ ኢልካ ሃዲምካ ውፃእ ይብሎ እቲ ዛንታ ምናልባሽ ነዊሕ ኣብ ቀዳማይ ሳሙኤል ምዕራፍ 9 ብምሉእ ተዘርዚሩ ኣሎ እቲ ንእሽቶ ነቢይ ድማ ኸይዱ ንየሁ ይፅውዖ እሞ ኣብ ሕልፍኝ ንበይኑ ይፅውዖ ይፈርሕዋ እዮም ነይሮም ንዓኣ ጨካን እያ ነይራ ክፍእት እያ ነይራ ነቲ ዓዲ ከዓ ፈጥፈጥ ኣቢላቶ ነይራ መሰዊእ ናታ ሰሪሓ ንጣዖት ተምልኽ ነይራ ሽዑ ንየሁ ፀዊዑ ኣብ ሕልፍኝ ኸይዱ ቀቢእዎ እግዚኣብሔር ከዓ ንስኻ ንጉስ ኢኻ ኢልዎ ምስ ወፀ የሁ እቶም ብፆቱ እንታይ ደኣ እዩ ዝብለካ ዘሎ ምስ በልዎ ነጊርዎም ንሳቶም ከንታይ ገይሮም ክዳውንቶም ኣውፅኦም ሽዑ ኣንፂፎምሉ ምልክት ናይ ንግስነት ቀፂሎም ከ የሁ ንጉስ እዩ ኢሎም ኣውጆም ቀፂሎም ከ መለኸት ነፊሖም የሁ ንጉስ እዩ እናበሉ ኸይዶም እዛ እንታይ ይቕፅል ከምዚ እናበለ እምበኣር ከይዱ ንሱ ነታ ኣብኡ ዝነበረት ናይ ሕማቕ መንፈስ ዝነበራ ንግስቲ ንዓኣ ከይተረፈ ነቶም ናታ ነቢያት ብምልኦም ነቶም
ንዕኡ ዘምልኹ ዝነበሩ ኣብቲ ጣዖት ዘምልኹ ዝነበሩ ከይተርፉ ንኩሎም ዓልየታ ከይተረፈ ንኩሎም ኣጽኒትዎም ቀቲልዎም እቲ ዛንታ ኣብ ቀዳማይ ሳሙኤል ምዕራፍ 9 ኣሎ አንብብዎ እግዚአብሔር ኣምላክ ከም ዝልኢኽዎ ዝኾነ ኮይኑ ግን እቲ መጀመርያ ንሱ እንታይ እዮም ገይሮም እቶም ምስኡ ዝነበሩ ክዳውንቶም እዮም አንፂፎምሉ ንጉስ ኢሎም በዚ ተጀሚሩ እዞም ሰባት እዚኣቶም ድማ ሎም መዓልቲ ንጎይታና ኢየሱስ ክርስቶስ ክዳውንቶም አንፂፎምሉ ሆሳዕና እናበሉ ክዝምሩ ጀሚሮም ሆሳዕና ብስም እግዚአብሔር ዝመጽእ ብሩኽ እዩ ካብ ኣምላኽና ካብ ላዕሊ ዝመጽእ ብሩኽ እዩ እታ ትመጽእ ዘላ መንግስቲ ኣቦና ዳዊት ብርኽቲ እያ ዳዊት ካብ ዓሌት ኣይሁድ እቲ ያዕቆብ ዝመርቆ ጀሚሩ ነቲ ንግስነት ከዓ ብኡ ገይሩ ዝሓለፈ ንጎይታና ኢየሱስ ክርስቶስ ንጉስ ምዃኑ ኣለልዮሞ ጎይታና ኢየሱስ ክርስቶስ ቀፂሉ ናበይ ከይዱ ናብ ኢየሩሳሌም ኣትዩ ናበይ ከይዱ ናብ ቤት መቅደስ ከይዱ ድሕሪኡ ኸ ካብኡ ወፂኡ ምስ ደቂ መዛሙርቱ ናበይ ከይዱ ንቢታንያ ከይዱ እዛ ቢታንያ ትበሃል ዓዲ መዕረፊት እያ ነይራ ንሱን ደቂ መዛሙርቱን ኣብኡ ከይዶም ኣብ ቢታንያ ምን ኣለው ማርያም ማርታ አልዓዛር ኣብ ቤቶም ዝኣቱ ነይሩ ኣብኡ ዝዕርፍ ነይሩ ቤትና ንክርስቶስ ከም ናይ ቢታንያ ድዩ ልብና ንክርስቶስ ይቕበሎ ድዩ ጎይታና ኢየሱስ ክርስቶስ ክሓልፍ ከሎ ሆሳዕና ኣድሕነና ኮታ ይብልዎ ነይሮም እዞም ሰባት እዚኣቶም ከምኡ ክብልዎ ከለዉ ድሕሪ ሰሙን ክስቀል ከሎ ግና ኣይነበሩን እዚ ድምፂ እዚ ይስማዕ ነይሩ ኩላቶም ከዓ ሆሳዕና ኣድሕነና ኮታ ብሩኽ እዩ ዝመጽእ ንጉስ እናበሉ ክዛረቡ ከለዉ ሓደ ሰብ እኳ ክስቀል ከሎ ነዚ ድምፂ እዚ ኣይስምዑን ንጎይታና ኢየሱስ ክርስቶስ ሆሳዕና ኣድሕነና ንበሎ ግን ክጥዕመና ከሎ ጥራይ ኣይኮነን ቤተ ክርስቲያን ክንከይድ ከሎና ጥራይ ኣይኮነን ምስ ካልኦት ክርስቲያናት ክንዛረብ ከሎና ጥራይ ኣይኮነን መዝሙርና ሽዑ ጥራይ ኣይኮነን ኣብ ግዜ ጥዑምን ኣብ ግዜ ሕማቕን ኣብ ሙሉእ ህይወትና ኣብ ጉዕዞ ህይወትና ሎምን ጽባሕን ድሕሪ ጽባሕን ኩሉ ግዜ ክንዝምረሉ እዩ ዘድልየና ኣድሕነና ኃጢአተኛታትና ክንብሎ ኢየሱስ ከ ኣብ ኣድጊ ጻዕብ ኣድጊ ተወጢሑ ይሓልፍ ኣሎ ንዓና ከዓ ከድሕነና ኢሉ እዩ ዝገብሮ ዘሎ ስለምንታይ እምበኣር መጺኡ ከድሕን ካብ ላዕሊ ናብዛ ምድሪ ነቶም ኣብ ምድሪ ዘለዉ ከድሕን ልዑል ክነሱ ትሕትና ለቢሱ ነቶም በትሕትና ዘለዉ ዓቕሚ ዘይብሎም ከድሕን ምስ መኖም ኢና ምስቶም ሆሳዕና ንብል ዲና ንቕጽሎ ዲና ህይወትና ሙሉእ ኣድሕነና እናበልና ዲና ንኸይ ወይሲ ኣብ ርእስና ኢና ንምርኮስ ሎሚ ሆሳዕና የዝክረና ኣሎ መዓልቲ እዚ ሆሳዕና ክንብል ኃጢአትና ይቕረበልና ክንብል ካብ ኣርያም ካብ ሰማይ ዝመጽኻ ምእንታና ኢልካ ልዑል ክነስኻ ስጋ ለቢስካ ኣብ ማእከልና ሓዲርካ ከማና ኮንካ ተሳቂኻ ምእንታይ ክትብል ዲና ንብሎ ወይሲ ደሓን ዝስ ኮይኑ ኣነ ኸ ከም ሰበይ ከም ዓለመይ ከም ዝነበርክዎ በቲ ዘለኽዎ እንታይ ሕማቕ ገይረ ኢልና ዲና ንቕጽል ሆሳዕና ንበል ንርእስና ሆሳዕና ንበል ካልኦት ሆሳዕና ክብሉ ከዓኒ ንንፀባረቕ ንንገር ኣብ ህይወትና ኩሉ ግዜ ሆሳኢልና ኢና ክንነብር እግዚአብሔር ባዕሉ ይሓግዘና ንጸሊ ኩሉ ትኽእል ኣምላኽና ስለ ቃልካ ተመስገን ሕጂ ድማ ሆሳዕና ንብል ኣሎና በብግዚኡ በብመዓልቱን እንገብሮ ገመን ይቕረ በለልና ኣድሕነና ካብ ሓጢአትና ንዘለዓለም ከምኡ ኢልና መታን ከይንነብር ብመንፈስካ ጌርካ ሆሳዕና ኢልና ዘሚርና ክሳዕ ኣብ ቤትካ እንመጽእ ከተሰንየና ንልምነካ ኣሎና ስምዓና ስለቲ ክቡር ስምካ ኣሜን
بوزل ألماوي كل زكاء لك أملاخ ناي كل فتارن حلاو نابخان مهلل اللونا سلا يسوس كريستوس يلكام حارنا حاتياتنا وناي تذكر بمنفس قدوسكا قدسنان نقسنان كم قالكا بقدوسا خايداخ نملالس بصقا خاردانا نبيت كريستيانكا بقالكان بقدوسات مسيرات كان أكبا أصنعيا حلوا نتوم صلماتن بموتن عرتن تأثيرهم زلو كلهم أحزاب محرم برهانن هيوتن كرخبوها زادحن صقا بونجيل حبهم نقدسم كان خبرتن يلكا نحنا كلنا دما بدحان كنبر نهزبنان منغستنان بارخن حلون بايتو منغست بارخ نبرت سلام دحان ناوردلنا طعين زتقمن ايران فسلنا صحاين ماين ببوانو حبنا كل جبرنا ونعن صبقون كخون مغرغرسنا حبرلنا زرم درنا بقللنا نافريلنا قبو قبر طبابن صبق من نبابرون بارخلنا እግዚአብሔር አምላኽና ነቶም በብግዚኡ አብዕዮ ማሕበር ዝጽዕቱን ዘገልግሉን ንኹሎም ባርኮም ሓይሎም ሓድስ ብዘይ ምስልካይ ብሓድሽ ጸጋ ክተግሁን ክብርትዑን ፍሉይ ጸጋ ካብ ልዕሊኦም ክኸውን ንልምን አምላኽና አምልኾናን ናብራናን ረዝነትን ህድኣትን ዝመልኦ መታን ክኸውን ስለ ኩሎም መራሕትና መሓደርትን ንጽልሎና ነቲ ዘመሓድሮ ህዝቢ ብቕንዕናን ብጽድቅን ክመርሑ ኣብ ቅድሜኻ ትሕት ክብሉን ክፈርሁኻን እቲ ዝግባእ ክብሪ ክህቡኻን ንልምን ኣሎና ንኹሎም ሕሙማትን ድኻታትን ዓቕሎም ዝጸበቦም ናብ ሞት ንዝቐረቡን ኣርህወሎም ንዘኽታማትን ንመበለታትን ብለውሃትካ ማሃዘሎም ግዜ ሞትና ምስ በጽሐ ርድኣና ድሕሪ ዝሓላፊት ህይወትና ብጎይታና ኢየሱስ ክርስቶስ ናይ ዘለኣለም ብጽዕና ኣማቕለና አሜን ከንቲ ጎይታ ዝመሃረና ሓቢርና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ካብ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ አሜን እግዚአብሔር ምለሱ በረከቱን ተቀበሉ እግዚአብሔር ይባርክኩም ይሐልኩም እግዚአብሔር ገጹ ይብራሃልኩም ጸጉኡ ድማ ይሃብኩም እግዚአብሔር ገጹ ይምለሰልኩም ጸጉኡ ድማ ይሃብኩም بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ አሜን አሜን بحاجاتي تساقيلو أدحينني لحوارو هللويا نمدحاني علت مرحني يتوني نبتابتو أخلي الكدف مسناتو
أخليل كدف مسناتو فغري مدحن ملوهياب زلمتي يبرح علي معلتاتي أحقويسو حزني كل دمسيسو هللويا نمدحاني علت مرحني يا تواني نبتابتو أخليل كدف مسناتو أحوي مساي زمر يعد مكامر حاني زي بغوعك وانت خوينكا تقاناتو يا أخلكا هللويا نمدحاني علت مرحني يا تواني نبتابتو أخليل كدف مسناتو نعي حفتي ونزمري يعد ماكي مدحاني زي بغعتي انت وينكي تقاناتو يا أغلكي هللويا نمدحاني علت مرحني يا تواني نبتابتو أخليل كدف مسناتو